ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክስኤል ክላስ እምበኣር፣ ኣብ ዝሓለፈ ክላስ እንታይ ተዓዚብና ነርና? ከመይ ጌርና ቴብል ነመዓራሪ፣ ከመይ ጌርና ቴብል ንሃንጽ፣ ኤክሰተራ ተዓዚብና ነርና። ነዚኦም ከዓ ሕጂ እንታይ ደሊና ኣለና? ከመይ ጌርና ኣብ ቻርት ወይ ድማ ብመንጽር ግራፊክ ንገልጾ ክንዕዘብ ኢና። ኦኬ፣ እዚ እንታይ ኣለና? ኣብ ላዕሊ እቲ ሳብጀክት ኣለና። ኣብ ንትኹል ከዓኒ ኣብ ቀዳማይ ኮለን እቶም ተምሃሮ ኣለውና፣ ኤክሰተራ ንበል። ሕጂ ንሕና ነዚኦም ኣብ ቻርት እንድሕር ደኣ ክነእትዎም ደሊና፣ ሴሌክሽን ንገብር። ሴሌክሽን ምስ ገበርና፣ ቴብል ዲዛይን ድብል ኣሎ። ንሱ ኣየድልየናን እዩ። ንሕና ዘድልየና ኢንሰርት ንብል፣ ቻርት ድብል ኣለና። ቻርት ሬኮመንዴሽን፣ ኣብዚ ቻርት ኣቲና ሓደ ብሓደ ክንሪኦ ንኽእል ኢና። ተዘይኮይኑ ግን ኣብዚ ኣለውና ዝተፈላለዩ ቻርት፣ ኣብ ናይ ቻርት ሬኮመንዴሽን ንኣቱ ንሕና። ቻርት እንታይ ክንብል ንኽእል ኢና? ኣብዚ እታ ቀዳመይቲ ኣለና፣ ኦል ቻርትስ ድብል ክነምጽኣ ንኽእል ኢና። ኦል ቻርትስ ምስ ከድና፣ ሪሰንትሊ ዝተጠቀምናሎም ኣብ ቀረባ እዋን፣ ተምፕሌት፣ እቶም ንዓና ተምፕሌት ባይ ዘ ወይ ኣብ ቻርት የለን። ኮለን ዝበሃል ዘለዉ እዞም ንሪኦም ዘለና ኣብ ላዕልን ታሕትን ክመጹና ይኽእሉ እዮም። ንሱ ጥራይ ደይኮነ፣ ናይ ኮለን ቀጺልና ላይን ዝበሃሉ ኣለውና። እዞም ከም ትሪእዎም ዘለኹም እሶም ከዓ ብመንጽር ላይን ዝገልጹ እዮም። እዚኦም ናይ ክሊማ ክገልጹ ከለዉ ባይ ዘ ወይ ብብዝሒ። ኣብዚ እቲ ናይ ፐርሰንታጅ ቻርት ኣለና። ብብዝሒ ኣብ ናይ ማት እቲ ርእስትና ወሲድዎ፣ እቶም ስቱደንት ብዓቐኖም ወሲድዎም ከም ትሪእዎ ኣለኹም እቲ ትሕዝቶስ ልክዕ ከምኡ። ባር ከዓኒ ልክዕ ከም ኮለን ኮይኑ ግን ከዓ ገምጢሉ ማለት እዩ። ከም ትሪእዎ ኣለኹም ንጋድም ኤሪያ ኤክሰተራ ኤክሰተራ ኩሎም ሓደ ብሓደ ክትፍትንዎም ፈትኑ። ንሕና ንሎም ዘድልየና ዘሎ እቲ ኮለን፣ ኮለን እዚኣ ወሲድና ኦኬ እንድሕር ደኣ ኢልናያ፣ ባርከስ እዚኣ እታ ናህና ቻርት እያ። ይቕሬታ፣ እዚኣ እታ ናህና ቻርት እያ። እንድሕር ንዓ ሕጂ ንኣብነት ኤዲቲንግ ክንገብር ንኽእል ኢና እንድሕር ደሊናያ። ኣብዚ መጺና ኣብቲ ቲትል ኣብኡ መጺና እንታይ ክንገብር ንኽእል ኢና? እቲ ኣርእስቲ እንታሽሙ ክንቅይሮ ንኽእል ኢና። ንኣብነት ጋርድ ኤዲቲንግ ክንገብር ንኽእል ኢና። ኣብ ድላይና መጺና ዋላ ኣብቲ ናይ ስቱደንት ዝብል ዘሎ ኣብኡ ኣቲና ክንቅይር ንኽእል ኢና። እሱ ጥራይ ደይኮነ፣ እቲ ኣብቲ ናህና ቻርት እንታሽሙ ክንቅይር ንኽእል ኢና። ንኣብነት ኣብዚ ማትስ ንኣብነት 45 ድብል ዘሎ እንድሕር ደኣ መጺ ኣብዚ 50 እንድሕር ደኣ ገይረዮ፣ እምበኣርከስ ይቕይር ኣሎ። ኣብዚ ሪኢኹሞ 50 ወፂአን፣ ስቱደንት ሓደ 50 ደይቡ፣ ኣብ ክላስ ኣቨሬጅ ዋላ ኣደይብዎ ኣሎ ማለት እዩ። ኤክሰተራ ኤክሰተራ ብመንጽር ግራፊክስ ክንገልጾ ንኽእል ኢና። እሱ ጥራይ ደይኮነ፣ ንኣብነት እንድሕር ደኣ ደሊና ኣብ ናይ ቻርት፣ ኣብ ናይ ኢንሰርት ንመጽእ። ኣብቲ ናይ ኢንሰርት ብዝተፈላለየ መልክዕ ክንገልጾ ንኽእል ኢና ኢለኩም ነይረ። ንኣብነት እዚ በዚ ክንገልጾ ንኽእል ኢና። ከም ትሪእዎ ኣለኹም ሕጂ እውን ኩሉ ግዜ ስቱደንት ኤክሰተራ እዮም ደለውና። ንሕና ግን ናብታ ንደልያ፣ ናብታ ናይ ቻርት ንደልያ ስለ ንመጽእ፣ ኣብኣ ሕጂ እንታይ ክንቅይር ኢና? ናብታ ነበርናያ መጺና ኢንሰርት በቲ ናይ ኮለን መልክዕ ኢና ዘድልየና ንሕና። ዋላ እዚኣ ንዓና እታ ኣርእስትና ማለት ኣብዚ ክንቅይሮ ከም ንኽእል ጥራይ ክንርኢ ደልየ። ኦኬ፣ ኣብኡ ግን ኣብዚ ናይ ቻርት ዲዛይን ንመጽእ፣ እቲ ቅዲ ክንቅይሮ እንድሕር ደኣ ደሊና ኣብዚኣ ክሊክ ንገብር። ሕጂ ንኣብነት በዚኣ መልክዕ ክንገድፋ ንኽእል ኢና። እቲ ዲዛይን ቀይርናዮ ኣለና ንበል። እንድሕር ደኣ እቲ ቻርት ማራ ዓብዩ ከምዚ ኮይኑ ምቁጽጻር ስኢናዮ ክነንእሶ ንኽእል ኢና ምእንቲ ክረኣየና። ሕጂ እውን ክነንእሳ ኢና ምእንቲ ክረኣየና። እዛ በዚ ብኢድ የማን ደላ ከዓ ስለ ደይተድልየና ክንዓጽዋ ኢና። ኦኬ፣ ከምዚ ንሪኦ ዘለና ማለት እዩ። ኣብ ናይ ቻርት ሕጂ እዚ ምሽ ርኢናዮ ኣለና። ከለር ዋላ ክንቅይሮ ንኽእል ኢና። ንኣብነት ናይ ነፍሲ ወከፍ ከለር ኣብዚ መጺና ከምዚ ትሪእዎ ኣለኹም ክንቅይሮ ንኽእል ኢና። ንኣብነት ኣብዚ ሴሌክሽን ንገብር፣ ናይቶም ደሊና ናቶም ክንቅይሮ ንኽእል ኢና ኤክሰተራ። እንደገና ቻርት ኤሌመንት እንድሕር ደኣ ክንውስኽ ደሊና፣ ንኣብነት ኣክሰስ፣ ቲትል ኤክሰተራ፣ ዳታ ሽት ካልእን ካልእን ክንቅይር ንኽእል ኢና። ንሱ በይ ኣለና እንተኢልና ከዓ ኣብዚ ኣለና። ንኣብነት ፕላስ ንብላ። ነዚኦም ሕጂ ነቶም ንደልዮም ንኣብነት ኣክሰስ ራይት እንድሕር ደኣ ኢልናዮ፣ ነቶም ራይት ንገብሮም ብምልኦም ክመጽኡ እዮም። ኣነ ባይ ዘ ወይ ኩሉ ግዜ ዝበዝሐ ኢንፎርሜሽን ክህሉ ስለ ዝደሊ ራይት እየ ድብሎ። ዳታ ቴብል፣ ብመንጽር ዳታ ቴብል እንድሕር ደኣ ጌርናዮም፣ ባሮው ኩሎም ኤክሰተራ እንድሕር ደኣ ኢልናዮም፣ ኦኬ እንድሕር ደኣ ኢልና ንኩሎም ብከምዚ መልክዕ እንድሕር ደኣ ክነጥፍኦ ደሊና ከዓ ዝደለናዮ ነገራት በዚ መጺና ነጥፍኦ ንኽእል ኢና ኤክሰተራ ማለት እዩ። ኤክሰተራ ኤክሰተራ። ነዚኦም ሕጂ እዚኦም ከምዚ ትሪእዎም ኣለኹም። እንደገና እንታይ እስከ ኣብ ቻርት ጽቡቕ ነገር ኣሎ። እዛ ዝሓለፈት ቻርት ክነጥፋ ኢና። ኦኬ፣ እንታይ እስከ ክንገብር ኢና ሕጂ? ናይዚኦም ከዓ እንታይ ፊልተር እንድሕር ደኣ ክንገብር ደሊና፣ ኣብዚ መጺና ፊልተር ክንገብር ንኽእል ኢና። እቲ ኮለን ዳታ ሰሌክት፣ ቸንጅ ቻርት ቲፕ፣ ቻርት ቲፕ እንድሕር ክንቀይር ደሊና ከዓ ኣብዚ መጺና ክንቀይሮ ንኽእል ኢና። ንኣብነት ብመንጽር በዚ ክንገድፎ እንድሕር ደኣ ደሊና ከምዚ ኦኬ ንብላ። ትሪእዎ ኣለኹም እምበኣር እቲ ናህና ቻርት ይቕየር ኣሎ። እንደገና ኣብ ናይ ቻርት እስከ እንታይ ኩሉ እቲ ንደልዮ ከዓ ኣብዚ መፂና ክንቀይሮ ንኽእል ኢና። ኣብዚ ናይ ሆም መፂና እዞም ኩሎም ቦርደር ገለን ካልእን ካልእን ክንቀይር ንኽእል ኢና። እንደገና ብዝተፈላለየ ንኣብነት ኣብዚ መፂና ከዓ ክንቀይር ከም ንኽእል ነጊረኩም ነይረ። ኣብዚ ኣክሰስ ቲትል ዝብል ዘሎ እቲ ድላይና ክንቀይሮ ከም ንኽእል፣ ንኣብነት ኒው ዋን ክንቀይሮ ንኽእል ኢና። ተደሊና በዚ ዓይነት ቅርፂ ክንገብሮ ንኽእል፣ ተደሊና በዚ ብባህ ዝበለና ማለት እዩ። ዝተፈላለየ እዚ እቲ ቻርት ኣብ ናይ ኤክሰል እዩ፣ እቲ ሓፈሻዊ ቤዚክ ማለት እዩ። እንደገና እንድሕር ንዝያዳ ንውሕ ዝበለ ግምጣሽሙ ደሊኹም ከዓኒ ኣብ ኣድቫንስ ዝበል ክላስ ኣሎ፣ ኣብኡ ኸይድና ክንሪኦ ንኽእል ኢና። ግን እዚ ንሎሚ እቲ ቤዝ ኩሉ ንተዓዘቦ፣ እቲ ቤዝ ኩሉ ሓደ ብሓደ ቸክ ንግበሮ ባዕልና ማለት እዩ።